ንዓኒ ጉዳ ቁም ነገር ግበር። ሰብ እስከ ኩነና። ንሕና መኺርና መኻኺርና ሰብ ጌርናካ እንዲና፣ ሕጂ ኸኣ ኣብዛ ጸገምና ሰብ ኩነና። እንታይ ጸገም ኣሎ? ጥራይ ዝኽእሎ እዩ። እንታይ ዘጋጠመ ነገር ኣሎ? ኣታ፣ እታ ሳቤላ ትፈልጣ እንዲኻ። እወ። ሽማግለ ስደድ እናበለት ተኸኽ ተብለኒ ኣላ። ስለዚ እስኻ ሳልሳይ ርእስኹም ኮንኩምሲ ገዛ ክትከዱለይ። እዚ ደኣ ኣየናይ ኮይኑ እታ ሰሌ? ሓደ ጆሲ ኣሎ። ኣይ። ኣነ ኣለኹ። ሳልሳይ ከኣ ኣይንስእንን ንኾን። ንዓኻ ልድለ በጃኻ ኢለካ። ብሓጺሩስ ኣነ ውሽጠይ ዘይኣምኖ ንጆሲ። እዋይ ሳቤላ ጓለይ። እንተ ብርሃን ገጻ። ሳቤላ፣ ዜርክ ዜርክ ስምባር ናብ ቤተይ መጺኺ። ከይገረመኒ ተረፈን። ማማ ግደይሲ ኣዴኻ እየን? ከመይ ጌርና ደኣ ሳብ ሕጂ ዘይተፋለጥና? ይገርም እዩ። ኣይ ህፃን እንዲኺ እቲ ሳቤላ ጓለይ። ምስኡስ ኣይትፋለጡን ኢኹም ሓቅኺ። ክንደይ ጌርኪ ኣለኺ? ሕጂ ደኣ 20 ጌረ። ኣንቲ ሳቤላ ጓለይ፣ 20 ጌርኪ? ኣይ፣ ኣይትገብርን ኢኺ። ያ፣ ክኸውን ኣለዎ። ኣነ ካብ ዝወፅእ ጥራይ 15 ዓመት ከባቢ ኮይኑ። እወ። ህፃን ነይርኪ ክትኮኒ ኣለኪ እምበር፣ ንስኺ ጓል ኣስመሮም ኢኺ? እወ። ግዜ ኸዓ እንታይ ኣለዎ ደይ ይዕዘር እዩ ዝብል። ንኣሽቱ ኣለዋ እናበልናየን ኣርኪበን። ሕማቕን ጽቡቕን ኣጋጣሚ እዩ። እንታይ ማለትካ እዩ? ኣይተረድኣንን። ደሓን፣ ምስ ኣደይ የዕልላ። መልእኽቲ ኣለኪ ኢለን እየን ጸዊዐናኒ። ኦኬ፣ ደሓን፣ መልእኽቲ ክትቕበሊ። ኣብኡ ከለኽን ከኣ ትዕልላ። ምስ ወዳእኽን ደውላለይ። እወ፣ እዛ ጓለይ፣ ጽቡቕ ጌርና ዝዕለል ዕላል ኣለና። ኣይናፈቕክንን ዲኺ ኸ? ኖ፣ ናፊቐክን እምበር። እሞ ኮፍ በሉ እምበር፣ ኣነ ኸኣ ቡን ከስትየኩም። እሰይ እዛ ጓለይ። ከምኡ ሓይሽ። ኣንቲ ብርኽቲ ጓለይ፣ ከመይ ኢልኪ ኣለኺ? ዮሴፍ ወደይ፣ ናይ ደስ ደስ ቡን መስተ ዝወደይ። ሕራይ። ትፋለጡ ኸኣ ጸኒሕኩም። ጽቡቕ ገይሩ እኮ እዩ ረጒዱ። እሞ ማማ ግደይ፣ ጉዳያ ተወዲኣ ትመስል። ኣቤል። ግደይ ዋዛ ጌርካኒ። ዝቕጭን ወደይ፣ ሕጂ ከመርዕዎ እየ። ኣደይ ግደይ፣ ዘይፈለጥክዮ ነገር ኣሎ፣ ኣይትተሃወኺ። ይትረፈኒ። እንታይ ክፈልጠሉ? እንታይ ጌርካ? ክገርመካ፣ ከም ንዑ ዝገበርኩሉ ዲያስፖራ ኸኣ የለን እኮ። እሞ ጥዑይ ሰብ እኮ እዩ ጆሲ። እንዴ፣ እሞ እንታይ እሞ ክብል እየ? ኣባይ በጺሑ ግን፣ ቡዳ ድዩ ገለ እዩ ተቐይሩ። ደሓን፣ ደሓን። ንስኻ ኸኣ ሓደ ሓደ ግዜ ሕድገት ግብር እንዳበልካ። ኣታ ኣሮን፣ ኣነሲ እዚ መርዓሲ በዛ ዓይነይ ክወጽእ ደልዩ በቃ። ቃሕ ቃሕ ኢሉኒ በቃ። ከምኡ ትኸውን ዶ? ኣነስ ጣብ ኣይነበረን፣ ሕጂ እዩ ዝወጠን ዘሎ። ኣላ ኣሮን፣ ኣሮን ደኣ ደይ ነበርካ? ደይ በዓል ንሕና ኢና ጸጊና፣ ጸጋጊና ገለ ሰብ ጌርናካ። ጀሚራትካ እዛ ለብላባ መልሓስካ። ኣላ ኣሮን፣ ኣብ መርዓ ደኣ እሞ ከመይ ጌርካ ክትህሉ? ሓደ መዓልቲ እኮ እዛ መልሓስካ ገለ ገይሮም ክኽንሽብዋ እዮም። ኣይ፣ ሕጂ ደኣ ገዲፎ ኣለኹ፣ ሓቂ ሓሽ። ብፍላይ እዚ ናይ መርዓ ቁም ነገር፣ ሓዳር ገለ ክሓስብ ምስ ጀመርኩ፣ በቃ መልሓስ ከም ዘይተዋጽእ ትርድኣኒ ኣላ። እንታይ ደኣ ግን ጎንፊ ጌርካ ናይ መርዓ? ጸቒጥካላ ዶ ሓቂ? ዝገርመካ፣ እዚ ናይ ሓዳር ናይ መርዓሲ ዋላ ሓንቲ ግዲ ዘይነበረኒ። ሕጂ ግን ካብ ውሽጠይሲ ፈሊቑ በቃ። I don't know እንታይ ከም ዝኾንኩ በቃ። ሃመይን ቀልበይንሲ በቃ ሓዳር፣ መርዓ፣ ሓዳር፣ መርዓ፣ በቃ እዚ ኮይኑ። ደሓር ከኣ በጃኻ ኢለካ፣ ባእ፣ ይኣኽለና፣ እንታይ እሞ እንታይ ክንደግም ኢልና ኢና እሞ። ደሓን ጽቡቕ ሓሳብ እዩ። ስድራ ከለዉ ድዮም? ስድራ? ዋላ በዓል ንስኻትኩም ኢኹም ስድራ ትሓቶ? ኣታ ቁሩብ ሓግዙና። ኣንታ ከምኡ ማለት እየ። የግዳስ ብደይ ስድራ ዝኾን ነገር ስለ ዘየለ። ኣሮን፣ ትማል ትማል ኣነ ስድራ ኣይኮንኩኻን፣ ኣብ ፈቐዶ ባራት እናኸድኩ። እሱ ደኣ ዋሓቂ። ቻው፣ ስድራ ትኾነኒ። ሰሌ፣ ንሕና እውን ተተፋቒርና፣ ተተሓላሊና እኮ ስድራ እዩ። ስድራ እኮ ግድን ናይ ዝወለዱኻ ማለት ኣይኮነን። ፍቕሪ ተልዩ፣ እቶም ኣብ ከባቢኻ ዘለዉ እውን ስድራኻ እዮም። ስድራኻ ኣብ ገዛኻ እዩ። ካብ ገዛኻ ተወጺኻ ግን ኦረዲ ናይ ስደት ስድራ ክትምስርት ግዴታኻ እዩ ዝኾነካ። ካብ ዝተወጺኻ ግን ኣብ ጭንቀት፣ ኣብ ሓሳብ ኢኻ ትድርበ። ትርእየና ምሽ ኣለኻ? ንሕና እንታይ ዶ ዘራኽብ ኣለና እዩ? ስድራ ኮይንና ዘለና። ደሓን፣ ደሓን። ከምኡ ጌርካ ስኻ ኣይተስተማስል። ኣንሕና ኣለናካ እንዶ ጎንኻ። እሞ እታ ኣሮን፣ ደደርከበት ስድራ ክብለካ። ኣነ ዛረበካ እየ ዘለኹ። ተዘየለዉ እኮ የለውን። ንሕና ኣለና እንዶ ጎንኻ። ዳሰተኻ ሰሌ። መዓስ ኢኸ ዝኸውን ዘሎ መርዓኻ? እሱ ደኣ መዓልቲ ይወሰንኩን፣ ግን ኣብ ዝሓጸረ ግዜ እየ ክገብሮ ደልየ ዘለኹ። ደሓን፣ ደሓን። ንስኻ ማዕረ ክንድዚ ዝሕስብ የብልካን። ኣነ ኸኣ ኣብ ጎንኻ እየ። ውዕለትካ እኮ ይርስዖን። ሳላኹም እኳ ኢና ንሕና ከምዚ ኢልና ሰብ መሲልና ዘለና። እምበር በቲ ጠፊኤ ዝነበርኩ እኮ በቃ ኣብ ጉድጓድ ኣትየ ነይረ ማለት እዩ። መስሓቕ ድማ እዛ ሰዓት እዚ ምኾንኩ። ንስኹም ግን ካብ ዝነበርናዮ ፊሕርኩም ኣተሲእኩም። ኣነ ነዚኣ ቀላል ነገር ዘይከውን ድያ? እሞ እቲ ጽቡቕ ዝገብር እንድዩ ጽቡቕ ዘይፍደ ኮይኑ። ትሪኣ ኣለኻ ኸኣ እዛ ዓለም። እምበር ኣነ ካብ ኣሮን ትኪ እዚ ዘረባ ዝወጽእ ኢለ ኣነ ፈጺመ ኣይኣምን እየ ዘለኹ። ችርስ በል። በቃ ሓዊ ረኺበ። ኣንቲ ብርሃን ገጻ፣ ኣንቲ ብርሃን ዓይነይ፣ ሳቤላ ጓለይ። ርእይ ምስ ኣበልኩኺ ከመይ ደይ ሕጉስ ኢለ። ጭዋ ጓል ጭዋታት። እንታይ ከ ደኣ ነብስስ ኣይወሰኽክን? ኣይወሰኽኩን ድየ? ይኣኽለኒ እምበር። ደሓን፣ ደሓን። ሕጂ ክትውስኺ እንዲኺ። ጓል ከኣ ነብሲ መዓስ ትውስኽ መዓስ ጠፊእኒ። ሶሪ። ኣሰንቢደኩምሽ? በስመ ኣብ ወወልድ ወመንፈስ ቅዱስ። ዮሴፍ ወደይ። ዋ፣ ዓይነይ ድዩ? ዋ፣ ዮሴፍ ወደይ። እዚኣ እንድያ እታ ጉድ ዝገበረትካ ደኣ? እወ ንሳ። ኣልማዝ፣ ኣቲ እንታይ ዓይነት ሰይጣን ኢኺ? እንታይ ክትገብሪ መጺኺ? እውይ! ዮሴፍ ወደይ፣ ዋንታ ክንደይ ትደፍር? ኣቲ ክንደይ ትደፍሪ? ከይሓፈርክስ ድርኩኺት ገዛይ ረጊጽኪ? ኣቲ ከመይ ዝበሉኺ ኢኺ? ኣደ። እዋይ! እውይ ኣነ፣ ኣታ ግደፉኒ! ግደፉኒ እየ ዝብል ዘለኹ። ኣቲ ኣልማዝ። ማማ ግደይ፣ እንተኾነ ወላዲት ኢኺ፣ ጽቡቕ ጌርኪ ሰላም በልክኒ። ተዘይኮይኑ ግን ኣነ እውን እኮ ከም ዮሴፍ ኣደ ኣላትኒ። ከምኡ ጌርኪ እባ ኣይተጋፍዕኒ። ኣቲ ታሪኽ ዝመጸኽስ ኣደ ኣላትኒ ከኣ ክትብሊ? ኣደ ዘላቶ ከምዚ ናትኪ ይሰርሕኒ። ደሓን፣ እዚ ኸኣ ብሰንኪ እዚ ድርባይ ወደይ እየ ተዋሪደ። ንስኺ እንታይ ጌርኪ? ሕጂ ግን ብማርያም ኢለኪ ውጽለይ እየ ዝብለኪ ዘለኹ። ውጺ! ኣዛርቡኒ። ክዛረቦ ዘለኹ ነገር ኣለኒ። በጃኹም ስምዑኒ። መልሓስ ክትጨረጥ ክትዛረቢ ኸኣ ደሊኺ? እስከ ደሓን፣ ደሓን፣ ንስምዓያ፣ እንታይ ክትብል ደልያ? እንታይ ድዩ መስለኩም? ኣልማዝ፣ ጉዳይኪ ምሳይ እንዲ ምሳይ ክትዘራረብሉ፣ ሕራይ? ሕጂ ግን ውጺ፣ ደውለይ ኣብ ደገ፣ ኣብ ደገና ንራኸብ። ንስኻ ናብ ምርካብ ኣብይኻኒ እንዲኻ፣ ጆሲ። ኣልማዝ፣ ዘረባ ሰብ ሰምዒ ዲኺ? ኣደ ኮፍ በሊ። ኣዛርቡኒ፣ ፍትሑኒ፣ መሰል ኣለኒ፣ ጆሲ። ኣደ ኮፍ መበሊ። ግደፈኒ፣ ግደፈኒ እየ ዝብለካ። ኣልማዝ። ባዕለይ ክተሓዝ እየ። ንዓኻ ሕጂ ኮንኩ ፈቲሓካ፣ ሕራይ? ሕጂ ግን ኣብዚ ክዛረብ ኣይደልን እየ። ንዓማ ውጺ። ውጺ። ስምዓኒ ዶ ዘርበካ ኣለኹ? ኣትሰምዐኪ ኣለኹ፣ ንዕጥራይ ውጺ። ኣጎር ቫይታሚን ሲ ብራይትን ሲሪየም ካብ ኣልኮል ይኹን ጨና ዝነጽሀ፣ ሙሉእ ብሙሉእ ካብ ኣትክልቲ ዝተዋጽአ ፕሮዳክት ኮይኑ፣ ኣብ ፍረ ገጽና ዝፍጠር ዝኾነ ዓይነት ዘይንቡር ምስሊ ምስ ዝህልወና፣ ብበሰላ፣ ማዳ፣ ምድዋንን ምፍሕሻው ቆርበትን ምስ እንሽገር፣ ወይ እውን ቆርበት ገጽና ብባህሪኡ ድሩቕን ኣራግን ዕጥርጥር ዝበለን ምስ ዝኸውን፣ ኣጎር ብራይትን ሲሪየም ልዑል መጠን ቫይታሚን ሲ ዝውንን ፕሮዳክት ብምዃኑ፣ ኣብ ሓጺር ግዜ ፍረ ገጽና ካብ ርስሓትን ዘየድሊ ምልክታት ቆርበትን ኣንጺሁ፣ ድሙቕን ብሩህን ምስሊ ክህልወና ይሕግዝ። ከምኡ እውን ቆርበትና ካብ ምንቃጽ፣ ምድራቕን ምፍሕሻውን ተገላጊሉ፣ ልስሉስን ማራኽን ቆርበት ክህልወና ይሕግዝ። ኣጎር ብራይትን ሲሪየም ንወዲ ይኹን ንጓል ብማዕረ ዘገልግል ኮይኑ፣ ንግሆ ወይ እውን ምሸት ኣብ ዝመረጽናዮ ግዜ ብምጥቃም ቅልጡፍ ውጽኢት ክንረኽበሉ ንኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ብፍቕዲ ወይ እውን ብብዝሒ ክትዕድጉ፣ ክትሸጡ፣ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ስምዕኒ እንዶ ቤዛ። ኣቤት። ንስኺ ጸላኢተይ ዲኺ ፈታዊተይ? እኔ? እወ ንስኺ። ፈታዊትካ እየ ሰሊ። እ? ቤዛ፣ በጃኺ ኢለኪ፣ ኩሉ ስራሕኪ ስራሕ ቆልዓ ክኸውን ኣለዎ። ዋ፣ ክንዲ ሰብ ኣኺልኪ እንዳበልናኪ። ሰሊ፣ እንዲህ ካልክ አይቀር፣ እንደውም ለምን ልጅ አንወልድም እኔ እና አንተ? እ? ቆልዓ ክንወልድ? እኔ ከአንተ ልጅ መውለድ ነው ያማረኝ። ቤዛ፣ እንታይ ኮንኪ ስእልኪ እንዶ ኣይትነዋንውና፣ ባ። ሓጎስ ተሰጂኑ እዩ ዘሎ። ቆይ ለምን እንዴ? ንያለውልህ? ህላላ እንዲ ነይሩ፣ ሕጂ ግን መቕጻዕቲ ተበይኑሉ እዩ ዘሎ። ካብ ድቕጻዕ ኣዋርሕ እዩ ገይሩ ዘሎ። እዛ ነቕጽቲ ሳቤላ ኸኣ መሊሳ ድሪቓቶ እያ። ሰሌ ለምን አትሰማኝም? ሳቤላ ላንተ አትሆንህም። ኣትስምዕኒ እንዶኒ፣ እንታይ ክስኺ 1000 ግዜ ነዚ ዘረባ ትደጋግምዮ? ዋ፣ ትፈልጥዮ ነገር ኣለኪ ድዩ? እኔ ምንም የማውቀው ነገር የለም። ገና ሳያት ግን ዝም ብሎ ውስጤ ነገረኝ በቃ። እዋይ ዶ፣ እዛ ርግምቲ መጺኣሲ መዓልትና ደፋእ ኣቢላታ። ደሓን ኩሉ ግደፍዮ ደ። እቶም ደቃ ካብዚ ድዮም ዘለዉ? ኣብዚ ኣለዉ። ሒዛቶም እንድያ መጺኣ። እንታይ ደኣ ትገብር ኣብዚ? እንድዒ ኣቲ ደ፣ ወላ ንዓ ኣይጠዓማን። ከምዛ ትርእያ ትሕዞን ትጭብጦን ጠፊእዋ ናብትን ናብትን ክትብል እያ ትውዕል ዘላ። ኣይጠዓማን ኣይትበለኒ ዮሴፍ ወደይ። ቅድሚ ሕጂ ዘጥፋእኻዮ ጥፍኣት ይኣክል። እዚኣ ትሪኣ ኣለኻ ስሪኤል። ሕጂ ኸኣ ጽቡቕ መዓልቲ ክንውዕል ኢልና ዝገበርናዮ ነገርስ መጺኣ ብትን ክተብለልና እዛ ርግምቲ። ነዚኣ እኳ ለኪምናያ። ኣይ፣ ኖ፣ ኖ፣ ብዓብዩ እሶም ከማን ዘለኹም። የለውን ድዮም ደቂ እዛ ዓዲ? የለውን ሰብኡት? ቆይ ሰሌ፣ አንተ ለምንድን ነው እኔን እንደዚህ ጠልጠል ያደረግከኝ? የሀገር ልጅ ስላልሆንኩኝ ነው እኔ? ንዒ፣ ንዒ፣ በጃኺ ኢለኪ። ዋዕ፣ ኣብዚ ዓዲ እንዳተቐመጥና ካልእ ሰበብ ከይተምጽእልና። ኣነ ከምኡ ይወጸኒ። አይ፣ እውነት ግን እንደሱ አስበህ እንዳይሆን። ኣቲ ቤዛ፣ ከምኡ ኣይኮነን። እና ታዲያ ቆይ ምንድን ነው? ለምንድን ነው እኔን የምትለኝ? እሞ እቲ ሓቂ ዶ ክነግረኪ? በቃ ቤዛ ብድብድቡ ንሓዳር ኣይትኾንን ኢኺ። ለምን? ኣይትኾንን ኢኺ። ንሓዳር ትኾንስ ጓል ኣንስተይቲ ኣይኮንክን። እኮ ገባኝ። ለምን? አስረዳኝ። ብሓጺሩሲ ነጊረኪ ኣለኹ። ቤዛ ዱርዬ ናት ምናምን ብለህ አስበህ እንዳይሆን። ታውቃለህ፣ እኔ ራሴን የጠበቅኩ ነኝ። አንተ ስንት ልጅ ነው የወለድከው እዛ? ኣቲ ቤዛ፣ እንታይ ክትዛረብ ዘለኺ ብዛዕባ ሕሉፍ? ወላ 1000 ዶ ይወልድ? እዛ ዘረባ እዚኣ ከይተምልቑያ። ካብ ኩሉ ሳቤላ ከይትሰምዕ። ወይ ሳቤላ። እኔ ከሀገሬ መውጣት ምንም ሀሳብ ኖሮኝ አያውቅም። ዘንድሮ ግን መውጣት አለብኝ በቃ። በጣም ነው የመረረኝ። የሆነ ሀገር እስቲ ይዘኸኝ ጥፋ፣ አብረን እንጥፋ። ሰሌ፣ እያናገርኩ እኮ ነው። ምን ነው? ውይ ቤዛ፣ ኣነ ንባዕለይሲ ጠፊኤ ኣብዚ መጺአ ዘለኹ። እስኺ ካብዚ ሃገር ጠፊእክስ ናበይ ክትከዲ? አይ በእናትህ፣ እኔ እንደ ዘንድሮ በቃ መሮኝ አያውቅም፣ ከፍቶኝ አያውቅም። እምበኣር ዕንድር ኔርካስ መሪርኒ። ወይ እሺ በቃ አንድ ልጅ እንውለድ። ቤዛ፣ ከተጸልልኒ ዲኺ ደሊኺ? ምዃን ኣነ እየ ተጋግየ። ኣብዚ ዝጸዋዕክኒ ይመጽእ፣ ገጽ ኣርእየኪ። ኣልዕልያ እዛ ጓለይ፣ ክዛረብ እንታይ ዘሰክፍ ኣለኪ? እሺ። ሄሎ። ኣበይ ኣለኺ? ኣብ ሓደ ቦታ። ኣበይ ኣብ ሓደ ቦታ? እንዳ ቤተሰብ። ኣቲ ሞት እንዳ ቤተሰብሲ ኣበይ ይብለኪ ኣለኹ። ጸኒሐ ዶ ክድውለልካ? እንታይ ጸኒሐ ክድውለልካ? ኣታ ኣበይ ኣለኺ እኳ እየ ዝብለኪ ዘለኹ። ኣብዚ፣ ኣብዚ። ሳቤላ፣ ዘለኽዮ ንገርኒ፣ ራይድ ገይረ መጺአ ክወስደኪ እየ። ኣቲ ቆልዓ ኣበይ ኣለኺ እብለኪ ኣለኹ። እንዳ ጆሲ ገዛ ኣለኹ። ዋት? እንዳ ጆሲ፣ እንዳ ጆሲ። ኣደይ ግደይ መጺአን ክርእየን ከይደ። መን እያ ኣደይ ግደይ ከ? ኣዲኡ ንጆሲ። ኣይተረዳእንን ኣቲ ቆልዓ። ምስ ወዳእኩ ክድውለልካ እየ። ኣብ ውሽጢ ፍርቂ ሰዓት ኣብዛ ዘለኹዋ ጥብ ተዘይልኪ ሰሎሙን ኣይኮንኩን። ቻው። ደሓን ዲኺ ደኣ እዛ ጓለይ? ኖ፣ ኖ፣ ደሓን እየ። ግን ክኸይድ ዶ? እዋ። ናበይ ክትከዲ ዕልልያ እምበር? ኖ፣ ኖ፣ ክኸይድ። ኖ፣ ኖ፣ ንስኹም ኪዱ፣ ንሕና ዘዕልል ኣለና እዛ ጓለይ፣ ክነዕልል ኢና። እዛ ጓል ዘዕልልና? መጻና ኣደ፣ ምስ ወዳእኹም ደውላለይ። ብስራት ካብ ሉልያ ቡክስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክስቶር። ሉልያ ቡክስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክ ስቶር። እንታይ ኢኺ ኮይንኪ ጸርጸር ትብሊ ዘለኺ? ዋ፣ ረቢሽካኒ። እሞ እንታይ እዩ ኮይኑ ዝርብሸን ዘሎ ኢልኪ ዘይትሓቲ? ኣነ እኮ ሱዚ፣ እዚ ክጠፍኣኒ ኢልካ ትሓስብ? ፈልጥ። ህድእ ምባል ግን ከድልየኪ። እንታይ ዘህድእ ምስ ገበርካ እሞ? ረቢሽካኒ፣ ክረኽበኪ፣ ክረኽበኪ። ዋ፣ ጨው ዘይብሉ? ኣቲ ክንደይ ዓፈርፈር ክትብሊ ኢኺ ጓለይ። እንታይ ደኣ ማራ ካቢድክዮ? ኣነ እኮ ልዕሌኺ ሓሪፍ ወዲ ሹቕ እየ። ትሰምዕኒ? ኣይኮነን ትብቆጺ። ሰብ ክብሪ ኣለዎ፣ ሕራይ? ክብረት ከሊኤካ ኣይኮንኩን ዝሓወይ። ኣቲ ተቖሊ፣ እስኺ ክብረት ትፈልጢ ሰብ ኣይኮንክን። መን ኢኺ እስኺ ደኣ ከምዚ ኢልኪ ሰላዕ በጣዕ ትብሊ? እዎ፣ ትረስን ዶ ኣለኻ? ተርስኒ እንዲኺ ዘለኺ። ተረጋጋእ። ብሕጽር ዝበለ ዶ ክነግረካ፣ ኣነ ዝፈትዎ ኣለኒ። መን እዩ ንሱ ከ እብለኪ ኣለኹ ኣነ። ዋ፣ እንታይ ይምልከተካ? ጆሲ እዩ ዘይትብሊ? እንዳፈለጥካ እሞ ንምንታይ ትሓተኒ ኣለኻ ሕራይ እስኪ? ጆሲ ኣብ ካልኡ ከም ዘሎ ስለ ዘረጋገጹ። ኣነ ኸኣ ቀሊበ ተኣሲሩ እስካዕ ዘይረኣኹ ኣይቀብጾን እየ። እሱ ደኣ ቀረባ እዩ። ርሑቕ ዘይኮነ። ይቕረብ ይርሓቕ፣ ኣነ ኸኣ ክጽበዮ እየ እብለካ ኣለኹ። ትጽቢት ግን እኮ ቀታሊ እዩ። ብፍላይ ንዘይኮነካ ሰብ። ሎሚ ግን ካብ ምስቲ ምስቲ ምባል ብዓቕሊ ምጽባይ በሊጸ ኣለኹ። እሞ ኣነስ ብዓቕሊ ዘይጽበየኪ እንታይ ጸገም ኣለዎ? ዋ፣ ኣታ ሕሙም ዲኻ ጥዑይ? ሕማምሲ ቀደም ነይሩ። ንዓይንኺ ክጽብቕ ስቕ ኢልካ ጠምተኒ መጸካ። እዎ፣ መዘዝ ትብል ዓባይ። ኣይትድከም ዝሓወይ። ከይደኸምካ ዶ ኣሎ እዩ። ዳሕራይ ከኣ ሓቀኛ ፍቕሪ እኮ ውህበት ፈጣሪ እዩ። ኣበይ እሞ ኣላ? ረብሪብና እኮ መዓረይ። ከይሰልከና ንድለዮ። እንደለይና ዘለና። እፍና እስከ በጃኻ ኣለካ። ወዲካ ዲኻ ከይዱ? እንታይ ደኣ ክትጸንሒ እምበር ንደሎ። ስምዕኒ እሞ ዝሓፍተይ፣ ብጣዕሚ ሕማቕ ኣለኺ ክነግረኪ። እታ ቃል ኩሉ ሰብ እዩ ዝብላ። እሞ? ሓንሳብ እሞ ኣቢ። ኣልማዝ፣ ማዕረ ከምዚ ሰነፍ ሰብ ኢኺ? ንዓኺ እየ ንዓመታት ሓቒፈኪ ዝኸይድ ነይረ። በጃኺ፣ በጃኺ ሰብ ክኸውን ግደፍኒ። ነብሰይ ከም ዝጸልእ ኣይትግበርኒ። ቁሩብ ሁማኒቲ የብልክን? ጆሲ። በቃ! ሽመይ ኣይትጸውዕኒ። እዚ ኩሉ ጸሎት ገይረ ሕድገት ገይረልኪ? እንታይ ድዩ መስለካ? ወላ ሓንቲ ይመስለኒ ኣልማዝ። እንታይ ክገብር ነይሩ ክቐትለኪ? በዝን ወዲ ከምዝን እኮ እዩ ሰብ ሰበይቱ ቀቲሉ፣ ደቁ ዘኽቲሙ፣ ንነብሱ እስር ቤት ዝበሊ ዘሎ። ናይ ግድን ከምኡ ክገብር ነይርኒ? ኣልማዝ፣ ነዚ ኩሉ ጸይረ እየ ተተይ ዝብል ዘለኹ። በጃኺ፣ ዘለኹ ድዩ ዝመስለኪ ዘሎ? የለኹን እኮ ውሽጠይ ቦኽቢኹ እዩ። ንዕ በጃኺ ዝሓፍተይ ሕልና ግበሪ። ንሕና እውን እኮ ልቦና ጌርና ኢና እምበር፣ ንዓኺ ስጉምቲ ምውሳድ ቀሊል እዩ ነይሩ። ንስኺ ግን ንልቦናና ብፍርሒ ትሓስብዮ ኣለኺ። ኣነ ግን ባዕለይ ክኣትወኪ፣ ባዕለይ ክኣትወኪ እየ። የስ ኣቤል፣ ሰብ ገበን ክፈርሕ ኣለዎ። ዋ፣ ኣንታ እሞ ናይዚኣ ፍሉይ እዩ። ዋ፣ ብሓይሊ እኮ ኮይኑ፣ ብሓይሊ። ዋ፣ ከይፈትኻ ተጋጊካ? ከም ገለ ዓይነት። ሰሚዕኪ ኣልማዝ፣ ደድሕረይን ደድሕሪ ኣሮንን ኮለል ምባል ዋላ ሓንቲ ይጠቕመክን። ፕሊስ ነቶም ደቅኺ ረኣዪ። እሞ ኣነ ኸ እሞ ኣየደንግጸኩምን? ዋ፣ እንታይ ትብል ዘላ? ኣልማዝ፣ ደንጊጽና እኮ እሞ ኩሉ ሓዲግና ሸለል ኢልናኪ። ጆሲ፣ ኣነ ሕማቕ ኣለኹ። ደቀይ ምስ ሰራሕተኛ ደርብየ ኩነታተይ ክቆጻጸሮ ኣይከኣልኩን ጆሲ። ተነጽሎን ወቐሳን በዚሑኒ። ኩሉ ሰብ ከመይ ገይሩ ይጽለኒ? ንምንታይ ብጌጋይ ክሳቐ ትፈርዱኒ ጆሲ? ኦኬ፣ እንታይ ክሕግዘኪ? ኣትሊስት ከም ሓፍትኹም ሕቖፉኒ። ተነጽሎ በዝሓኒ ኣሎ። ኣነ ከምዚ ኢለ ብህይወት ክቕጽል ኣይክእልን እየ ጆሲ። ኣነ ዶ? እወ፣ ብጣዕሚ ሕማቕ ኣለኹ። ብጣዕሳን ጭንቀትን ድቃስ ስኢነ። እምበር ርድኣኒ እኳ እዩ። ግን በቃ ህይወት ኣጽሊኣትኒ። ዝርድኣኒ ሰብ ስኢነ። ኩሉ ዝረኣኽዎ ሰብ ኣንጻረይ ኮይኑ እንዳተሰማዓኒ። ብኽቱር ነብሰ ምትሓት ይሳቐ ኣለኹ ጆሲ። ካብ በዳሊ ተበዳሊ ምዃን ይሓይሽ ጆሲ። ሓንሳብ እሞ ተረጋግኢ ኣልማዝ። ሕጂ ብግቡእ ጸገምኪ ተረዲኡኒ ኣሎ። ነብስኺ ኮኒንኪ ዋላ ሓንቲ ተምጽእዮ ፍታሕ የለን። ክልተ ሰሙን ገለ ማንጨሎት ከሕጽበኪ ዝኽእል ሰብ ኣይትረኽብን? ከምኡ ደኣ መድለየኒ። ግን መን እሞ ኣለኒ? ህድእ ኢልኪ ቤተክርስትያን ተመላለሲ። ንግዚኡ ንዓና ረስዕና። ዕላልኪ ምስ ፈጣሪ ይኹን። ዘይጋገ ሰብ የለን። ምሕረት ዝገብር ኣቦ ግን ኣለና። ንሱ ኸኣ ፈጣሪ እዩ። ኣነ ብኸምኡ እየ ነብሰይ የሚነ። ነብስኺ ኮኒንኪ ተምጽእዮ ፍታሕ የለን። በቃ ገጽ ሰብ ዘይኮነ ገጽ ፈጣሪ ጠምቲ። ኣቦየ ምሕረትካ ልኣኸለይ በልዮ። ሽዑ ክትፍወሲ ኢኺ። ንነብስኺ ክትረኽብያ ኢኺ። ኣጆኺ። ንዓኺ ዘናውጸኪ ዘሎ ናትና ምሕረት እዩ ኣልማዝ። ኣእምሮኺ ናይ ተናዒቐ ስምዒት መሊእዎ። ኖ፣ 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 ኖ። ፕሊስ ካብዚ ውጺ። ነፊዕኺ። ቀልጢፍኪ ጉዳይ ቶግ ኣቢልክዮ። ንግዚኡ ተጎዲእና። ሕጂ ግን ሰላም ኣለና። ንምሕረትኩም የቐንየለይ እዞም ኣሕዋተይ ኢልኪ ክትከዲ እዩ ዝግበኣኪ። እምበር ተመሊስኪ ናብ ህልኽ እቶ? ናበይ ገጽኪ ኢኺ? ኣበይ ኢኺ እሞ ክትበጽሒ? ኣነን ኣሮንን ወዲና ዲና ኢልናኪ? ጻዕዳ ጽናሕኩም ኢልኪ ተፋነኽናስ እንታይ ትኾኒ? እምበር ፍትሐኒ ኢልክስ ደድሕረይ ኮለል? ተፋቲሕና እኮ ኢና ኣልማዝ። ጻዕዳ ወረቐት ድያ ተሪፋ? ንሳ ኸኣ ምስ ተመለስና ንውዳእ። ኣነ ሓዳር ክገብር ክትቀንእለይ? እዚ ናይ ግፍዒ ግፍዒ እዩ። ዮሴፍ ሓወይ የቕንዓኻ ኢልኪ መሪቕኪ ፋንውኒ። ኣነ ኸኣ እሙን ሓዊ ኾነኪ። በቃ በቃ ኣኽለካ። ኣበይ ዘላ እዚኣ? እንታይ ካብዚ ላዕሊ ዘረባ ነዚኣ ኸ? በጃኻ ግደፍና እስኺ። ኣክንዲ ስተርስ ትግተሪ፣ ንዕ በጃኺ ኪድልና ኪዲ በጃኺ። ኪዲ። ዋ ንስኺ እኮ ብተግባር ክትሕቢ ጥራይ ዝግብኣኪ። ከመይ ዓይነት ደፋር እዩ ሓው? ጭንቀት ኩሉ ግዜ። ሄሎ ኣደ። ስማዕ ዝወደይ፣ እዛ ቆልዓ ቀስ ገይረ ፈቲሸያ እየ፣ ኣብ ቀረባ እያ ዘላ፣ ከይትሓምቕ ዝወደይ። ደሓን ሕራይ፣ ገዛ ምስ ተመለስኩ ንዘራረብ። ኣይትደንጉ፣ ጽበየካ ኣለኹ። ሕራይ ኣደ። ዋ፣ ንስኻ እንታይ ነዚ ቆልዓ ዘጨንቐካ ዘሎ? ኣቤል ኣይደልን እየ። እዛ ቆልዓ ዓርኪ ሰለ እያ። ተኾነትስ፣ እሳ ንዓኻ ተመርጸትካ። ኦይ፣ ግደፈኒ በጃኻ፣ ቅድሚ ሕጂ ዝሓለፍክዎ ኣኽለኒ። ደሓን፣ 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 ግደፍ፣ ግደፍ። ባዕልና ኣለና እዚ ዓርኪ። ጉዳይ ሰጥ ነብሎ ኢና። ግደፈኒ በጃኻ። እንታይ ሕልኽልኽ ዝበለ ነገር እዩ እዚ? ኣቲ ኣዋሪድክና የዋርድኪ። ምሽ ዶ? ጓል ዓይኒ መዓር። መን ዳብሎ ክስኻ? ዋ፣ ቁሩብ ከማን ኣይትሕክምን? ከይድኪ ሳብኡ ከለኺ ተሸሽ ተሸሽ በቃ። ኣቲ፣ ኣነ እኮ ልዕሊ ኣቋርጾ እየ። ከመይ ኢለ ተረቢሸ ከማን እንድዒ። ንገንዘብ ኪልኪ ጉንፍቲ። ዋ፣ ኣደይ ትሙት፣ ንገንዘብ ኢለ ደይኮንኩ። ዋ፣ ኖርማል መሲሉኒ እኮ ተደራቢሸ። ደሓር ከኣስ፣ ሰለ ክንደይ ህይወት እኮ እየ ሓሊፉ ማዓረይ። ክንደይ ዋካ ዋካ። ዋ፣ ከምኡ ዳ ዋላ ንሕናስ ኢልና እንዲና። ኣንቲ ማዓረይ፣ እሞ እቲ ቆልዓ ኣምፂኡ ብክሳደይ ሓኒቕኒ። ዋ፣ ሳይትለይ ጓል ነጋሽ። ማዓረይ ዳምዳም ኢለ ከይነብርሲ፣ ከምኡታት ከማን ኣይፈቱን። ደሓር ከኣ ንስኺ እዚ እንታይ ኮይንኪ ከምኡ ሓሲብኪ? ስቕ ኢልና ብዘይኮነ ነገር ተሃላሊኽና ሕርር ከብሎ ደልየ ኣነ ኸኣ። ለይበለይ በጃኺ። ከምሳት። ኣቲ ሱዚ፣ እዛ ዓለም እንዳሰሓቕና ክንሓልፋስ እንታይ ኣምጽኦ ኣብ ናይ ሰብ ጉዳይ ኣቲኺ ምፍትፋት? ስቕ ጥራሕ በሊ። ከምዛ ትኽኽ ዘበለና ሓንሳብ ተሸርሺርና ኢና። እዚ እሞ ሽርሸራ ዶ ኣይኮነን? ኣብ ናይ ሰብ ህይወት ኣቲኻ ጣልቃ ምጽዋት እኮ እዩ። ክንደይ ህይወት ሰብ እኮ እያ ብኸምዚ ወዲ ከም ዝተበላሹ። ጭራ ምስ ከበለ ክንክሕሰኪ ሕጂ። ኣነ ሰሓቕ ጸወታ እምበር ከምዚታት ከፍርሓኒ መዓት እዩ። በቃ ሰሚዕናኪ። ስቕ ኢልኪ እንዳ ስተይ። ሰጥለናኪ። እውይ፣ እዚ ቢራ ከዓ ከብድና ንፋሕና ብቻ። ኣልኮል ዶ ተቐይሩና? መኣዝዙ ደስ ትበለኪ ስተይ። ውጅ እንዳኸድና? በለ። ከም ዓራይ። ሓደ ዝብላዕ ግዳ ኣይትቃጥልና። ግደፍኒ እስከ፣ ንባዕለይ ዝበልዓኒ ስኢነ ኣለኹ። ረኪባ ድያ? ኤህ፣ ኣይ ሓፍተይ። ኤህ እባ ንዓኺ። ኤህ ዳ ኤህ ገለ ምለ ደኣ እንታይ ክትብሊ ኢኺ ስራ? ኣነ እዚ ኩሉ መልክዕ ሒዝኪ ኢለ እዩ። መልክዕ እሞ ዘይኮነ፣ ዕድል እዩ መዓረይ ሕራይ። ንሱስ ንሱ እንድዩ። ግን ከኣ ኣካይዳ ሓትት መዓረይ። ዋ፣ ኣበሃህላኺ? ትግርኛ ዝዛረብ ይመስለኒ። ጽላለ ነጭራ? ከምኡ ሓይሽ። ግባ። መሰሊ። ብቆልዓ ደንጊያ። ዝም ብለህ ነው እባክህ እንዴ። ተዋት በቃ። ለእሷ ደግሞ ትጨነቃለህ እንዴ? ሰሊ። ኦ፣ እኔ ነግሬህ ነበር መጀመሪያ። ቤዛ፣ ትሓስቢ ዶ? እንዴ፣ ምን አይነት ጥያቄ ነው? በጣም አስባለሁ እኔ። እስኪ ካብቲ ትሓስብዮ ገለ እስኪ ንገርኒ። በጣም አስባለሁኝ። ሀብታም መሆን ነው የማስበው። በቃ ሀብታም መሆን፣ ልጆቼን ራሴ መኪና እየነዳሁኝ የምፈልግበት ወስጄ ማዝናናት፣ ራሴ ከባሌ ጋር ከልጆቼ ጋር በየ6 ወሩ ከከተማ ከሀገር ቱርክ፣ ዱባይ ያለን እየተዝናናን መምጣት፣ በቃ ጥሩ ኑሮ። ገብቶሃል? ኣብዚ ለካ ተባዕታይ ዝኾነ ሕልሚ። እሞ መሰለ ደኣ እዚ ትብልዮ ዘለኺ ትበጽሕዮ ዲኺ? እንዴ፣ ምን ጸገም አለ? ሁሉ ነገር ቀስ ብሎ ይደርሳል። ይሆናል። ቤዛ፣ ባህግን ክውንነትን በበይኑ እዩ። እስኺ ትብህጊ ኢኺ ዘለኺ። ሕልሚ ከማን ኣይኮነን እዚ። ኣይ ቤዛ። ኮፍ በሊ፣ ረቋብ። ከመይ ኢላ ኢኻ ትጥምተኒ? ተኳል ጸጉራ። ሰሊ፣ ኣነ ምስዛ ጓል እዚኣ ከይትጸንሓ እንዶ ኢለካ? ከም ድልየተይ። እንታይ ሓበጠኪ? እዚኣ ሰብ እዚኣስ መሓዛ እያ ንዓይ። እንታይ ክንገብር ከ ርኢኽና? ወላ ትገብር ትኸውን። ኣነ በይ ኮይነ ክርእየካ። ዘረባ እሞ ጽንሓልኪ ሕጂ። እንዳ ጆሲ ገዛ ዲኺ ዝበልክኒ? እወ። እታ እወ ኸኣ ትብለኒ? እንታይ ክትገብሪ ኢኺ ከይድኪ? ማለት እንታይ ነይርኪ? ኣጋጣሚ ንፋለጥ ኮይና ጸኒሕና። ኣዲኡ መልእኽቲ ካብ ገዛ ተማሊኣትለይ ደዊላትለይ። ምስ ከድኩ ከኣ ጆሲ ኣብቲ ገዛ ጸኒሕኒ። ከመይ ማለት? ቤተሰብ ጸኒሕኩም ማለት ድዩ? ቤተሰብሲ ይኮና። ደቂ ገዛውቲ ኢና። ገዛናን ገዝኦምን ጽቡቅ ገይሮም እዮም ዝፋለጡ። ሕራይ ቀጽሊ። በቃ፣ የዕሊለ መጽየ። እንታይ ኢልኪ ደኣ ኣዕሊልኪ? ሰሌ፣ ኣነ ነዚ መርዓ ኣቐልጥፎ ኣቐልጥፎ ክብለካ ንስኻ ንድሕሪት ክትመልስ ተረባሪብና እኮ። እንታይ እንታይ? ናበይ ናበይ ክትብልዮ ዘለኺ ዘረባ? ሰይቲ ወደይ ክትኮኒ ኢኺ፣ ምስ ኣቦኺ ተዘራሪብና ኢና ገለ ኢላትኒ። ወይ ጉድ። ሰይቲ መን ወዳ? ጆሲ መርመንዳ። እ? ጆሲ ኸ ነይሩ? እወ ነይሩ። እሞ ንሱ ኸ ደኣ እንታይ ኢሉ? ምስ ወጸ ኢኹም ኢላ ተዛሪባትኒ። ከመይ ኣእጋራ ይሰበራ። ብየን ዝመጸት ጽልልቲ ሰበይቲ እያ ጓለይ እዚኣ። ግን ዓርኪ ኣለኒ እኮ ኢለ። ዓርኪ ኣለኒ ጥራይ ኣይኮነን፣ ሕጽይቲ እየ ደይ ትብልያ? ዋ፣ መዓስ ተሓጺነ እየ ኣነ ሕጽይቲ እየ ዝብላ? ኣቲ ኩሉ ሓደ እንድዩ፣ እንታይ ዝተረፈና ኣሎ ድዩ? በቃ ተዳለዊ፣ ሰንበት ሽማግለ ሒዘ ክመጽእ እየ። በቃ ወዲኡ ኣለኹ። ናበይ ክትመጽእ? ኣቲ ንገዛኹም መጽእ። ዋ፣ ንዓይ ዲኻ ጓልኩም ሃቡና ክትብለኒ? እንታይ ማለትኪ? ኣነ እውን እኮ ከምቲ ንስኻ ሽማግለ ሒዝካዮ ትመጽእ ሽማግለ ኣቕርብ ኣለኒ። እሞ ቀርቢ። እሞ ንባባ ክድውለሉ እባ ምጻእ ክብሎ? ኣቲ ንፋዘር እንድሕር ደዊልክሉ ዘይተሓስበ ጣጣ ክመጸና እዩ። ግደፍ እንዶ ኣይተናውሕዮ። ኣብዚ ዘለዉ ሽማግለታት ውሒዶም። ሰሌ፣ ብዘይ ባባ ዝኸውን ነገር የለን። ክላእ፣ ኣቲ እቶም ኣቦ ዘይብልናኸ? ናይ ነብስኺ ጥራይ እባ ኣይትሕሰቢ። እንታይ ኢኺ መሊስኪ ኣብ ዋጢጥ ትእትውና ዘለኺ? ሰሌ፣ እዚ ዋጢጥ የብሉ ገለ የብሉ። እንታይ ኮንካ ትፈርሕ ኣለኻ? እስኻ ጥራይ ኣቀላጥፎ። በጃኻ ኣነ እዛ ሰበይቲ ኣይፈተኽዋን። እሱ ደሓን፣ ናይዛ ሰበይቲ ግደፍዮ። ምስ ጆሲ ክንረዳዳእ ኢና። ንስኻ ምስ ባባ ተረዳዲኤ እየ ትብለኒ ኣላ። ኦፋ! ኣሳቤላ፣ ክሳራኺ በዚሑ በቃ። እንታይ ኢና ክንገብረኪ? እኔ እኮ ደጋግሜ ነግሬያለሁ ሰሌ፣ እኔን አትሰማማ። ቤዛ፣ እስኺ ኸኣ ስነ ስርዓት ግበሪ። እንተኽኢልኪ ከም ኣደይን ከም ሓፍተይን ኮንኪ ኣመርዕውኒ። እንታይ ኢኺ ኮንኪ? እንታይ እዚኣ ኸ ሓሳድ? እንታይ ኢና ጌርናኪ ዘይትገድፍና? ኣቲ እስኺ እምበር እንታይ ጌርናኪ ፈቐዶ እንዳ ጆስን ገለን ትኸዲ? እስኺ እምበር ግደፍና። ዋዕ። ቆይ አንቺ እኔ ምን አድርጌሻለሁ? ኣቲ ሰላም ከሊእኽኒ። ዋዕ። በቃ ሰላም ከሊእኽኒ ትብለኪ ኣላ። እስኺ ኸኣ ሰላም ሃብና። ዋዕ። ሕማም። ነጊረኪ እኮ እየ ሓንሳብ። ሕጂ ንድሕሪት ዝበሃል ነገር የለን። እሞ ሓዳሽ ጓል ንሓድሽ ህይወት ዶ ዳምዳም ትብላ ኣለኻ? የግዲ ቀባሕባሕ ደኣ ንብል ኣለና። እምበር ካባኺ ዝተሪፍና ኢና። እንታይ እሞ ክገብር እየ ተኣረም ሓወይ? ኣብ ዙርያይ ዘለዋ ኩለን ከኣ ንኣሽቱ እየን። እሞ ንሰን እኮ እየን ንሓዳር ቤላ እንተለየን ከምዚ ከማኺ ጥቡት ኣብቲ ብቲ ከይበላ ከለዋ ኩልፍ ተብለን። ይኽለፍካ። ብዝኾነ እንታይ እየ ክብለኪ ደልየ? እቲ ብኣሞ ክላለየኪ ዝበልኩ ወዲ ይመጽእ ኣሎ እሞ ጽቡቕ ጌርኪ ክትላለይዮ ኢኺ። እዋ። ኣሮን ናይ ብሓቂ ዲኻ ጌርካዮ? ኣንቲ ስቕ እንዶ በሊ ንዓኺ ዝሓይሽ እዩ። ኣቋራጭ ፕሮሰስ እዩ እንድየ ዝብለኪ ዘለኹ። እዋ። ንዓባ? ንስኻ ዲኻ ንዓይ ዝሕሸኒ ዘይሕሸኒ ትውስነለይ? ሓልዮት እዩ እቲ ልሕቲት። እንታይ እዩ ናተይ ዘረባ ዘይርደእኪ? ደሓን ይትረፈኒ ግን። ኤቨን ከም ዘሎ እንዳፈለጥካ። ኣይ፣ ኣንቲ ንዕዲ ከም ወዲ ሓሲብኪ። ደሓን ይኹን፣ ንዓይ እኹል እዩ ንሱ። ኣነስ እንታይ ደለኒ እዩ? እዚ ክንዲ ኩባያ ዝኸውን እኹል። እቲ ንስኻ ተምጻለይ ክንዲ ፊስቶሪ ዝኸውን ኮይኑ። እሱ ደኣ ውዱእ እንዲ ከምዚ ከማይ። መርሓባ። ጆሲ። ከመይ ቀኒኻ? ከመይ? ሰላማት። እንኳዕ ብሰላም መጻኻ። እንኳዕ ሰላም ጸናሕኩም ኣሮን። መቸም ኣብ ልዕሌኻ ዘለኒ ክብረት ትፈልጥ ኢኻ። ኣይ ኖው፣ ጽቡቕ ገይረ። እዚኣ ሌም ትበሃል። ጓል ሓወይ እያ። ተላለያ። ዮሴፍ እበሃል። ተላለያ ጽቡቕ ጌርካ። ተዓጊብካ ኣላ ትበልዓ። ኣዋንካ ተኣረም። እዛ ህፃን ቆልዓስ ንዓይ ክትከውን ኢልካ ሒዝካያ ጸኒሕካ? ህፃን ኣይኮነትን፣ ዕድመ ቆርጢማቶ እያ። ባዕለይ እንድየ ዝፈልጣ። ኣሮን፣ ነዚኣስ ክምርዓዋ ኢልካ ኣብዚ ቀሪብካያ? ኣንታ ንዓ ግደፍ። ንስኻ እምበር ግደፍ። ሓወቦይ ቀስ ባብል። እንታይ ምጽኦ ደኣ ክንስኻ? ሓወቦይ፣ ሓቅኻ ኢኻ። ንስኺ ኣይኮንክን ዕድልና እዩ ምሳኹም ኣብዚ ዓንኪኪ ዘብለና ዘሎ። ሃይ ዮሴፍ፣ ኣበይ ኔርካስ ናብዚ ንድሕሪት በቃ። ጆሲ፣ ደስ ተደይበለትካ ደሓን። ኣነስ ምናልባት ኢለ። ታንክስ። ተማሃር እዛ ጓለይ። ሓዳር ቀስ ኢልኪ ተርክበሉ ኢኺ። ግደፎ። ሕጂ ዶ ሓይሽ? ተዋሪድካ ኣዋሪድካና። ነዚ ኣነ ሞይተ ከማን ሓራይ ምበልክዎን ነይረ። ቆልዓ ዶ ገለ መለ እንታይ ይምልከቶ? ኪዲ በሊ ባዕልኺ ትፈልጢ። ምስቲ ኩባያ ክትጨበጢ። ኣነስ ከኣ እንድዒ ምስኡ ክትኮኒ ከለኽስ ነብሰይ ዘይገብረኒ። ምሽ ብቐዳማይ ድሌት ክፍሊ ኢልካኒ? እንድዒ ኢለኪ ከማን። ኢልካኒ ኢኻ፣ ኣፍካ ሓዝ። ኣቢ። ሰላም። ሰላም ድዩ? ሰላም እዩ። ከመይ? ሰናይ ኣምላኽ ይመስገን። ሕጂ ሳቤላ፣ ኣነ ሓደ ነገር ክብለኪ። ዓርኪ ኣለኒ፣ ዓርኪ ነይርኒ፣ ወላ ሓንቲ ኣይጠቕመክን እዩ። ማለተይሲ፣ ንስኺ ንረብሓኽን ንናትኪ መጻኢ ህይወትክን ክትሓስቢ ኣለኪ። ኣቢ፣ ኣነ ንሰሌ ክጠልሞ ኣይክእልን እየ። ኣነ እኮ ጥለሚ የብለኪ ኣለኹን። ኣነሲ ካብ ክልቲኦምሲ ምስ መኖም ክትነብሪ ይሕሸኪ እብለኪ ኣለኹ። ሎሚ ኸኣ ዓለም ረብሓ ኮይና እያ። ኡፍ፣ በጃኻ ኢለካ ኣይተጨንቐኒ። እዋ፣ እንታይ ደጨንቕ ኣለኪ? ኣንታ ሓፍተይ፣ ሓደ ኣሜሪካ ዝቕመጥን ኣዲስ ኣበባ ዝቕመጥን ክልቲኦም ይጭነቑ ከለዉ፣ ወዚ ዕድል እዚ ክንደይ ንደልዮ፣ ክንደይ ደልዮ፣ ሰብ ረኺብኪ ኣለኺ። ሳቤላ ሕሰብሉ። ኣቢ፣ ከይዱ። ምኽዳ ክትከዲ ኢኺ፣ ግን ሕሰብሉ፣ እዚ ዓቢ ዕድል እዩ። ኣበይ በቃ። ኦኬ፣ ቻው፣ ኦኬ። ክንደይ ደኣ ክትጽብቕ እያ፣ ኬፍ ዘለዋ። ዋ። እንታይ ከም ዝኾንኩስ ምሳኺ ክኸውን ከለኹ ውሽጠይ ምልኣት ዝስምዓኒ። ምቸት ዶ ዝስምዓካ? እዋ። ወረ ሎምስ ሓቂ ክዛረብ እንተ ደኣ ኮይኑ ይናፍቐኪ ከማን። የቐንየለይ። ገንዘብኪ ኣሎ ምሽ? ከምዚ ምሳኻ ኮይኑ ክኸውን ከሎ ሰላም ዝስምዓካ ሰብ። መንፈስኪ ሰላም ኣሎ። እንታይ ትብል ወዲ? እንታይ ደኣ ሰላም ዝትነጽጎልካ? ነጺገ ድየ ዘይነጸግኩ? እዋእ። ጆሲ፣ ከምቲ ንስኻ ብዛዕባ መጻኢኻ ኣዳቒቕካ ትሓስብ፣ ኣነ ኸኣ ከምኡ እየ ዝሓስብ። ጽቡቕ፣ እንታይ ጸገም ኣለዎ? ስለዚ ወሃቢ ጥራሕ ዘይኮንኩ ተቐባሊት ምዃነይ ትርስዕ ኣለኻ። ንስምዒትካ እምበር ንስምዒተይ ኣይተንብቦን ኢኻ ዘለኻ። ነዊሕ ተጓዒዝና ኢና መስለኒ። ውንኻ ግን ምሳይ የለን። እንታይ ገይረካ እየ ጎተት ተብለኒ? ሱዚ፣ እንታይ ገይረ ድዩ? ደሓን፣ እስካዕ ዝርድኣካ። ሎሚ ብሓደ ኢና ምሽ ገዛ? ናበይ? ዎ። እንተኾንከ፣ ምሽ ከማን ተሓቋቒፍና ገለ ጽቡቕ ግዜ ኣሕሊፍና። ኣብ መንጎ ከማን ገዲፍክና ከድኪ እምበር። ጠንቀምቀም ኣይብልን ኢልካ እኮ ኢኻ ጠንቀምቀም ኢልካ ኢለ። ቧ፣ ከም ጉንዲ ዶ ጌርክኒ እሞ ተዓንጢጸ ክድቅስ ኣትልየ? እዋ፣ እሞ እንታይ ክገብረካ? ዋላ ሓንቲ ይገብር ነይሱ ኢልኪ መጺእ ብሓንሳብ ክንሓድር ኢልካኒ። መጺእ፣ እንታይ ክገብረካ ደለኻ? እዋ። ኣቲ እሞ ከይተፈለጠና እንዲ ርስኒ ጀሚሩ። እሞ ብርስኑ ከዓ እንተዓወትካ። እንታይ ግበር ትብለኒ ኣለኻ ሕጂ ንዓይ? እዋ። እዋ፣ መጎጎ ከዓ ብርስኑ ከሎ ክስስ ተበልካ ኣሎ እዩ ጽቡቕ። ንዕንዶ እሞ ደኣ ሕጂ ነርስና ክንካስሰላ። ዕድል እኮ ሓንቲ እያ ኤቨን። እዋ፣ ኣታ ሰብኣይ ዶ ኣይኮንካን? ልበይ ተበልኩኻስ ልበይ ትብለኒ። ዋ፣ መን? ኣነ? ዋ፣ መን ደኣ? ምሳኻ እንደ ደቂሰ። ዋ። እንታይ ኮንካ? ረሲነ ተበልኩኻ ረሲነ ትብለኒ። እንታይ ክገብረካ? ሰብኣይ ዶ ኣይኮንካን? ኖ፣ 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 ኖ። ደሓን ተረዲኤኪ ኣለኹ። ካልኣይቲ ዕድል ምሃብኒ፣ ከመይ ገይረ የወሃህደኪ ከዓ ንዓይ ይምልከት። ካልኣይ ዕድል ዝበሃል የለን ኤቨነይ። ሓሚቕካ ባዕልኻ። ደሓን፣ ደሓን፣ ተረዲኤኪ ኣለኹ። እንታይ ከም ዝገብረኪ ከርእየኪ እየ። እንታይ ክተርእየኒ? ኣርኢኻኒ እንዲኻ ኤቨነይ። ቀጥቀጥ ኢልካ እኮ። መን? ንስኻ ብርሃጽ ብርሃጽ ኮይንካ በቃ። ዋ። ኣይ ሰብኣይ። ኣቲ? እስኪ? ኤቨን፣ ከይትትንክፈኒ። ኣነስ ቀጥቀጥ ኢለ። ስቕ በሊ። ኣነስ ቀጥቀጥ ኢለ። ንስኻ እንታይ ደኣ? ርኢካ እንዲ ማይ ማይ ኮይንካ ቀጥቀጥ። ምሽ? ሓዲምኪ ዶ ገዛኺ ክርክር? ዋ ፈሪሐካ። ሓድረ ገለ ኢልካ መጺእኻስ ሓዲምኪ ገዛኺ ክርክር? ኣረይ ንዓ። ኣደ ከመይ ውዒልኪ? ደሓን ዶ ውዒልኪ? እንታይ ደኣ ተጸሊእኪ ድዩ? ደሓን እየ። ደሓን እየ። ጸሚእኪ ከኣ ኸውን ኣቲ ኣደ፣ ኣብዚ ዕጹው ገዛ በይንኺ እንዳወዓልኪ። ጽምዋ ደኣ ኣበይ ከይተርፍ። ሕጅስ እምበር ምስ ደቂ ደቅና ንጻወተሉ እዩ ነይሩ። ንዘናግዓሉ እዩ። ኣቲ ኣደ እንተኾንኪ ኢኺ። ግደፊ እንዶ ቁስለይ ኣይትጉድእኒ። እንታይ መዓት እዩ? እንታይ ክትገብር ኢኻ መጺኻ ንስኻ ኸ? ስማዕ እንዶ ንስኻ፣ ምሳይ እንታይ እሉኽ ነይርካ እዩ? ኣነስ እንታይ እየ ገይረካ? ሰሌ፣ እዚ ነገር እዚ ኣጋጣሚ ዝተፈጥረ እዩ። ኣታ ግደፎ እንዶ፣ ባዕልኻ ኣጋጣጢምካዮ ትኸውን። ናይ ምንታይ ኣጋጣሚ እዩ እዚ? ሰሌ፣ እነግረካ እኮ ኣለኹ። እዚ ብስድራ ዝተፈጥረ ነገር እዩ፣ ናተይ ጉዳይ ኣይኮነን። ስምዓኒ፣ ሓንቲ ነገር ክነግረካ። ሳቤላ፣ ሬሳይ ተሳጊርኩም ኢኹም ትወስድዋ። ስድራ ዶ ገለ ይትበል። ኣታ እንታይ እዩ ዝብል ዘሎ? ኣደ ነጊረኪ እኮ። ዓርኪ ኣለዋ እታ ቆልዓ ኢለኪ። ብዛዕባ ሳቤላ እዩ ዝዛረብ ዘሎ። እታ ሳቤላ ናህና? ሳቤላ እታ ናተይ እባ። ኣዚ ወደይ፣ ንስኻ ደኣ ዓርካ ደይኮንካ? ኣቦኣ ዶ? ወይለከ። ስምዕኒ ኣደ፣ ወድኺ ፍሪዝ ገይሩ ተኸደ፣ ኣነ ምንኣስ ምንኣስ ወድኺ እየ። ብርሒ ትረኣይ፣ ስደት እዩ ብርሒና። እዋይ፣ ስደትሲ ጨጉርኹም ጥራሕ ኣይኮነን፣ ልብኹም ከይተረፈ እዩ ኣርቂቑዎ። ሰሌ በጃኻ፣ በጃኻ ህድእ በል። ኩሉ ግዜ ሆሆ ዋዕዋዕ በቃ። ስምዐኒ፣ እዛ ቆልዓ እዚኣ ናትካ እንተ ደኣ ኮይና ናብ ትኸዶ የብላን፣ ናትካ እያ። እንታይ ናትካ ተኾይና ትብለኒ? ዋ ትወስድዋ እንዲኹም ዘለኹም። እዚ እኮ ዓይነ ስውር ዝፈልጦ ኣካይዳ እኳ እንዲኹም ትገብሩ ዘለኹም። ኣታ ሰሌ በጃኻ ስምዐኒ ኣሎ። እነግረካ ኣለኹ፣ ኣነ ዝፈልጦ ነገር የብለይን፣ ኣጋጣሚ ምስ ስድራ ዝተፈጥረ ነገር ጥራይ እዩ። ስምዓኒ ጆሲ፣ ኣነ ስድራ ስለ ዘይብለይ ስድራ ክምስርት ይቃለስ ኣለኹ። ግደፍ፣ ኣብ ርእሲ ዝኽትምናይ ካልእ ዝኽትምና ኣይትመልኣለይ። ኣታ ሰሌ። በቃ፣ ኣዴኻ ኣላትካ ካልእ ርኸቡ። ዋይ፣ ኣንታ ወደይ፣ ኣነ ኣለኹኻ፣ ኣነ ኣለኹኻ ዝወደይ። ቀስ እሞ በል፣ ህድእ በል። ህድእ በል ሰሌ። እዚ ነጊረኪ እየ፣ ኣደይ እያ ትፈልጣ። ኣነ ዝፈልጦ ነገር የብለይ። ዝወዳእናዮ ነገር ከኣ የለን። ስቕ በል፣ ስቕ በል። ምውዳእሲ ወዲእናዮ ኢና ዝወደይ። ንስኻ ግን ህድእ በል። ንዓኻ ትኸውን ከኣ ኣይትስእንን ኢኻ። ጽቡቕ ኣደ። ንስኺ ኣደ ስለ ዘለኽዮ ትውድእሉ ኣለኺ። ኣነ ግን ኣደ ስለ ዘይብለይ ንዝወዳእክዎ ተፍርስለይ ኣለኹ። እዚ እየ ዝዛረብ ዘለኹ ኣነ። ኦ፣ ብሳቤላ እሞ ኣይትምጽኣና። ዋይ፣ ኣበይ ከ ነርካ ኢኻ ክሳብ ሕጂ ደኣ ደይተመርዓኻኸ? እሱ ንዓኽን ዝምልከት ኣይኮነን፣ ከይትድፈር ኣደ። ወይለከ። እወ። ሰሌ። ስቕ በል። ኣደይ እኮ እያ። ኣነ እኮ ዝገርመኒ ዘሎሲ፣ ኣብዚ ገዛ እዚ እንዳተቐመጥካ ኢኻ በቃ ጓል ሰብ ክትወስድ ትመጣጠር ዘለኻ። ኣታ እንታይ ክገብረልካ እዩ እቲ ገንዘብ? ጭብ ኮንካ፣ ነዴኻ ከማን ለኪምካያ። ባዕ! ኦ፣ በል ደሓን ዝወደይ፣ ንሱ ምስ ኣቦኣ ወዲእናዮ ኢና። ውሑድን ብዙሕን ኣይትዛረብ ዝወደይ፣ ይኣኽለካ። ብዛዕባ ትሕዝቶና ንዓኻ ዝምልከት ኣይኮነን። ይኣክል። ጽቡቕ። ኣነ ኸኣ እንታይ ይብል ኣለኹ? ንዓይ ቀቲልኩም ኢኹም ንሳቤላ ትወስድዋ ኣለኹ። በስመ ኣብ ወወልድ ወመንፈስ ቅዱስ። ብሓጺሩስ ደምነት ክፍጠር እዩ እዚ ገዛ። ወይለከ። ቻው። እሞ ግደይ ኣይፍለጥካን። ተኽኢልካ ነዴኻ መዓዳ። ወይለከ። ዕሽነት ወደይስ። ደሓን። እዚ እየ ኢለካ። ጥቅውቲ ጓል እያ። ከመይ ዝበልዋ ዝበልኩ እኮ እዚ እየ። ኩሉ ይደላይ እያ። ኣነ እምበር እዚ እየ ኢለኪ። ዓርኪ ኣለዋ ዝበልኩ ነዚ እየ። ኣብ ኣፍ በዓል እዚኦም ኢኺ ከተውዕልና። ደሓን፣ ደሓን ንሱሲ። ዋ፣ ካብ ስድራኣ ዶ ክትወጽእ እያ? ንስድራኣ ንእምን። ናይዚ ፈራዕራዕ ኣበይ ከይበጽሕ እዩ? ወይለከ፣ ኣብ ገዛና መጺኻስ ከኣ ክንድዚ ከኣ ኣሎ እዩ? እንተ ከመይ ዝበልዎ ድፍረት እዩ? ኣረጊት ሰብኣይሲ ነዛ ህጻን ቆልዓ ዘይተመርዓኹ ኢልካ ክንድዚ ወጠጣ ኣሎ እዩ? ወይለከ፣ ንስኻ ከኣ ሓሚቕካ ኢኻ። እንታይ ኢኻ ከኣ ተዓንትዎ ዝበልካዮ? ደሓነይ፣ ንዓኻ ዝበሎሲ እንታይ ዶ፣ እንታይ ዶ ትብል? ዋ፣ ንዓኻ ደይኮንናን ወዲእናዮ። ኣደ፣ ሕጂ እውን ናተይ ተደይኮይና ናተይ ኣይኮነትን። ዎ፣ ንስኻ ደኣ ባዕልኻ እንዲኻ ገጻ ርኢኻዮ።